ዘሐጉስ ብስራት ነፍቀርቲ ባእሲ። ከምዛ ዋዛ ዋዛ ሸላ ወዲ መኣለውያ ምስ ሚኪ ወዲ መቐለ ፊት ንፊት ተራኺቦም። ካብ ቲክቶክ ወጻኢ ብኣካል ብጉስ። ሰላም ሰላም ዝኸበርኩም ተኸታተልቲ ናይዚ ቻናል፣ ከመይ ትጸንሑ? ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ክሳብ ምዝናነይን ተስፋሎ ቪድዮታት ሒዘልኩም መጽእ ኣለኹ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሩ። ክቡራት ተዓዘብቲ፣ እስከ ንኸድ ናብቶም ቪድዮታትና ዘለዉ ክወስደኩም። ሸላ፣ ንዲያና ስኻ ሕጂ ከም እንታይ፣ ከመይ ኢኻ ትሪኣ? ላ፣ ኣረ ዳ፣ ኣነ እኮ ይነግሮ እየ። ጸገም ታልካ ብጸገምካ ብውሽጢ ክንውድና እኮ ኢለ ቀዳይ ወሲነሉ እኮ እየ። ንዓይ ወሲንካለይ? ወሲነልካ እወ። ሸላ ዓርከይ፣ ኣብዛ መላጣኻ ከይጸፍዐካ። ኣንታ ጂም ከምዚ ድዩ? ጂም ከምዚ እዩ? ስራሕ ኣይትኽእልን ኢኻ። ዋ፣ ኣታ ክንደይ ጽብቓን። ብፍላይ እታ ቀያሕ፣ እታ ሓንቲ ቀያሕ። ባዕልኻ ፈተና ትኣቱ ኢኻ። ኣፍ እንዳ ደኣ ባዕልኻ ፈተና ትኣቱ፣ ጂም ከኣ ኪድ ትብሉና። ኪድ ኣኽ። ኣብዚኣ ማሽን እዚኣ 30 ደቂቕ ገይረ ኣለኹ። ናይ ምንታይ ኢኹም ኣንድዕ ናይ ሕቖ ድያ ናይ ርእሲ? ሰይጣን ኣብ ክለብ ጥራይ ፉል ታይም ዝሰርሕ መስለኒ ነይሩ። ወላ ኣብዚ እውን ፓርት ታይም ዝሰርሕ ኣብዚ ከም ኦቨር ታይም ኣቆጽረሉ ይመስለኒ። በዓል ሓዳር እንተለኽን ናብ ጂም ከይትሰድኦም ሰብኡትክን እንታይ ማለት እዩ? ከይትሰድኦም። ኣነ ኣሰብኡት ጥራይ ዝኸዶ ጂም ክኸይድ ኣለኒ እምበር እዚ ወይ ደብሪ ክሓኩር ኣለኒ፣ ክኸይድ ኣለኒ። ንዓይ ጸገም ዳኣለታ። ኣታ በዚ ኸዓ ሓደ ጥራሕ ነብሱ እዩ። ኣዋ ኣብ ክንዲ ተሰተር ዝተገተር ወደይ መዓረይ። ናብ ዳና ንኸዶ በዛ ትኽልካ በዛ ትወጥ። ተጠርጣሪ ኣብ 20 ዓመቱ ይበርሕ ኣሎ። ተጠርጣሪት በብዘኸደቶ እያ ትሸይን። ኤን ተጠርጣሪ ኩላትና ጓለት ንዑ ኢለን ዝደልዮ ይመስሎ፣ ግን ንማኪኑ ኢለን የለ። ተጠርጣሪት እዚ ኩሉ ትብሎ ዘላ ብትግርኛ ክትርጉመላ ተኺኸ ኣለኹ። ተጠርጣሪ ፋራ ከም ዝኾነ ይፈልጥ እዩ። ተጠርጣሪት ቀጣን ዘላ መስላ፣ ግን መዓልቲ መዓልቲ ኪሎ ትምላእ ኣላ። ኣቤል። ተጠርጣሪ ክዳውንትኡ ሰሙን ሙሉእ እዩ ዝገብሮ፣ ኣይሓጽቦን እዩ። ተጠርጣሪት ብዛዕባ ኣፍቃሪኣ ነዲኣ ነጊረ ኩሉ ነገር ፋሕ ከም ዘብሎ ኣይፈለጠትን። ተጠርጣሪ ኣብ ኤርትራ ማስቲካ ይሸይጥ ነይሩ፣ ኣብዚ መጺኻ ትምህርቲ ወዳኦን ገዲፍዎ። ተጠርጣሪት መኪና ዘይተገዝኣለይ ኢላ 24 ሰዓት ክትበኪ ሓዲራ። ረስዕኒ፣ ረስዕኒ፣ ቅቢጸኪ፣ ቅበጽኒ፣ ካብ ኣእምሮይ ኣውጽኤኪ። ቻው፣ ቻው፣ ደሓን ኩኒ። ክደግም ስመይ ኣይተልዕሊ፣ ናተይ ነይሩ እኳ ኣይትበሊ። ዝተገራኽዎ ሕሉፍ ኣኽለኒ፣ ናተይ ሒዘ ኣለኹ ኣምስሉ ረስዕኒ። ድኽነት ሓላፋይ፣ ሃብቲ ሓላፋይ። ኩሉ ግዜ እንታይ ዘለካ ሃሊ ተመስገን። በቃ፣ ዘለካ ተመስገን እንተልካ ድማ ምስ ሰብ ዘየድልየካ ኣይትበኣስ። ምስ ዘየድልየካ ሰብ ኣይትበኣስ፣ ኣይትበኣስ። ምስ ሰብ ኢልካ ኣይትንበር። ዮ፣ ኣነ ፈትወኩም እየ፣ ኣኽብረኩም እየ። ዮ፣ ማነይ፣ ዕድመና ሙሉ ተባኢስና፣ ዕድመና ሙሉ ፈሊጥና ኢና። መሬት ከም ቀይሕ ዒድና እያ። ናይ ያው ማንም ክንደይ ሰሃራን ባሕርን ዝረኣኻ መምህር ተምሃራይ ኮንካ ኣይትፈልጥና። ወይ ኣነ ያው ዓለም ርኢኻ ኢኻ፣ ዓለም ኩለኻ ርኢኻ ኢኻ፣ ካብ ትውለድካ ኢኻ። ንስኻ ኤርትራዊ ካብ ትውለድካ ኢኻ። በቃ እታ ዓለም ተረዲኣትካ እያ፣ ምንባር ተረዲኣትካ እያ፣ ፍቕሪ ተረዲኣትካ እያ፣ ሞት ተረዲኣትካ እያ፣ ባእሲ ተረዲኣትካ እያ። ያው ማን ንበር ክበር ወዲ ሓወቦይ፣ ንበር ክበር። ሓወይ ድረዞ መዚ፣ እዚ መድረዞ ብሪማ ሓወይ። ኣቤሎ፣ ኣቤሎ፣ ኣዶናይ ወዲ ኣቤሎ፣ ኣዶናይ፣ ኣቤሎ። ኣነ ኣዶናይ ኣብርሃመይ፣ ወዲ፣ ኣብርሃመይ ስምዓኒ እሞ ንዓይ፣ ኣብርሃመይ፣ ሶፍት ኣጆኻ ጌርካ ብሪማ። ቁጭ በሎ። ሶፍት ጌርካ ኣቤሎ ማይ ግበር፣ ማይ ተሓጸብ ብርሃም ሓንቲ ግዜ ተሓጸብ ኣብርሃም። ገጽካ፣ ተሓጸብ ሕጂ ብርሃም ሓወይ። ገጽካ ተሓጸብ። Bitte. Wasch dein Gesicht. Ja, mein Bruder. Du bist stark, Brudi. Ich weiß, Brudi. Ich weiß. ኩሉ ነገር ከጋጥም ይኽእል እዩ። ግን ኣብርሃም ሓወይ፣ ኩሉ ነገር ዘጋጠመካ እንታይ ተሪርካ፣ ተጸሚምካ፣ ተረዲእኻኒ? በቃ ኢኻ ትሓልፎ። ኩሉ ግዜ ኣብ ህይወት ብዙሕ ነገር ዘጋጥም፣ ብዙሕ ዕንቅፋት ዘሎ። ኣጆኻ፣ ወድኻ ኢኻ ክትሪኦ ኢኻ፣ ክትረኽቦ ኢኻ ኣብርሃም ሓወይ። ተረዲእኻኒ? ኩሉ ነገር ሰብኣይ ኢኻ ንስኻ፣ ካልእ ኢኻ ጼርካ ትኸይድ ኣብርሃም። ፈልጠካ እየ፣ ጅግና ኢኻ ንስኻ። ሓወይ፣ ኣነ ንስኻ ጅግና ንስኻ፣ ኣቦኻ ሞይቱ፣ ኣዴኻ ሞይታ። ጅግና ንስኻ። ኣነ ኣቦይ ሞይቱ፣ ናተይ ከማን ኣቦይ የለን። ኣጆኻ ኣብርሃም ሓወይ። ኣዴ ኣጆኻ ግን ኣብርሃም ኣነ ሓወይ። ኣቤል ወደይ፣ ወደይ ሕጂ እውን ኣቤል ክትረኸቦ ኢኻ ወደይ። ወድኻ እውን ክትረኸቦ ኢኻ ኣብርሃም ሓወይ። Just ንስኻ keep going፣ bleib stark። ተረዲእኻኒ? Ja, Mann። ኣብርሃም ሓወይ። ተረዲእኻኒ? ኣበየናይ እምባዕ? ኣጆኻ ኣብርሃም ሓወይ። ወላይ ታንክ ዩ ሚሊ ሓወይ፣ ኣነ ፈትወካ ንዓኻ። ወላ ኣነ፣ ወላ ኣነ ኣብርሃም ሓወይ። Me too, my brother. ፈትወካ ንዓኻ። Me too. ንስኻ ጅግና፣ ኣነ ፈትወካ። You too, my brother. ንስኻ ዋላ ጅግና ኢኻ እምበር ሓወይ። ኣጆኻ ጥራይ። ኩሉ ነገር keep going, my brother. Bleib stark, my brother. Be strong. ያ ኦኬ ኦኬ። ኣጆኻ ኣብርሃም ሓወይ። Wo ist mein Sohn? Ich will meinen Sohn sehen, ወደይ። ክትሪኦ ኢኻ፣ ኣጆኻ ኣብርሃም ሓወይ። ክትሪኦ ኢኻ፣ ንሱ ግድን ክትሪኦ ኢኻ። ወላ ኣብ ዝኾነ ክትረኽቦ ኢኻ፣ ኣጆኻ ኣብርሃም ሓወይ። እዚ 100% ቡዳ፣ እዚ ወድኻ እኮ እዩ፣ ግድን ክትረኽቦ ኢኻ። ኣጆኻ ጥራይ ንስኻ፣ ንስኻ ጥራይ ትንባዕ። ኣጆኻ ኣብርሃም ሓወይ። Be strong ጥራይ ንስኻ። ኣቦይ ሞይቱ። ኣጆኻ ኣብርሃም ሓወይ። ናተይ ዓርከይ ኣቦይ ነይሩ፣ ኣቦይ ዓርከይ ነይሩ። ኣቦይ ናተይ ዓርከይ ነይሩ። ኣቦይ ንዓይ ኩሉ ሕልወለይ፣ ናተይ ጽቡቅ ዝደሊ ኣብ ናተይ ጋዝና ናና ፋሚሊ ኣቦይ እዩ። ስደደለይ ኮፊ። ሞይቱ። ኣጆኻ። ሞይቱ፣ ኣቦይ ሞይቱ። ኣብርሃም ሓወይ ኣጆኻ። ንስኻ ጅግና ኢኻ ኩሉ ግዜ ከዓኒ። ኣብርሃም ሓወይ ተረዲእኻኒ፣ ስምዓኒ። ንስኻ ጅግና ኢኻ፣ ተረዲእኻኒ። ኩሉ ግዜ ኸዓ ብህይወት ኣይንነብርና ኩላትና፣ ተረዲእኻኒ። ኩላትና መወቲና ኣብዚ ዓለም ሲ መወቲና፣ ኣብዚ ዘለና ሲ መወቲና ከየቲና። ሕጂ ኣብርሃም ሓወይ በቃ እግዚኣብሔር ኣምላኽ ዝፀሓፎ ከዓ ስለ ዝኸውን፣ ተረዲእኻኒ። ሶ ኣጆኻ ኣብርሃም ሓወይ፣ ንቕድሚት ጥራይ ምጥማት፣ ተረዲእኻኒ። ስለዚ በዚ ኣጋጣሚ እዚ እቶም ነዴኹም ደዊልኩም ዘይትፈልጡ፣ እቶም ምስ ፋሚልኹም እዚ ስደት ፈቲኹም፣ ፈቲና እኳ ኣይኮናን ደቂ ኤረ። ኣብዚ ስደት ምስ መጻኻ በቃ እቲ ዝነበረና ሶሻል ላይፍ ጠፊኡ። ከምኡ ስለ ዝለመድና ኣእምሮና ደንዚዙ ደንዚዝና ኢና። ሕጂ በቃ ንስድራይ ክድውል እየ ትብል፣ ንስድራይ ገለ ምሽ ሕጂ ገለ ሕሰካ ንስድራይ ክድውል እየ ምሽ ትብል፣ ገለ መጺኡ ኣደንዝዝ ዘብለካ። በቃ ብውሽጥኻስ ንስድራኻ ክትድውል፣ ነዴኻ ክትድውል፣ ንመሓዙትካ ክትድውል ውሽጥኻ እኳ ደልዮ እኳ፣ ውሽጥኻ ደልዮ ኣይትገብሮን ኢኻ፣ ግን ኣብ ፊኒሽን ኣይትበጽሕን ኢኻ። ገለ ለዳ ዕንዘዘን። ዳሕራይ እኮ ሰበይትኻን ንስኻን እኳ መዓስ ድዩ ዘናብረኩም መሲካ? ክሳዕ ኣርባዓታት ኢኹም ትፋተዉ። ድሕሪኡ ኸ? ዳሕራይ ደቅኹም ኢኹም ትፈትዉ። ምሽ ከም ዝብላ ኣንስቲ ሕጂ ምስ ዓበኻ ክብላ፣ ኣይ እዚኦም ከዓ እዚኦም ከዓ ና ና ኣርኪቦም ኣይኮን እዚኦም ከዓ በቃ። ቀደም ተላጊብና እቲ ንእስነትክና እቲ ብሕፅኖት ከምዚ ጉያ ከምዚ ፎርማ ዘለካ የለን። ተተመሸጥካ ይምለስ፣ ንዝንተሰሓብካ ይምለስ። ቀደም ክሳድካ መንገዲ ባቡር ሽዑ ዘከባብሩኻ መን እዮም? ደቅኻ። ዋላ እቶም ደቅኻ ማማ ከምኡ ባይ ትበልዮ፣ ባባ እኮ እዩ። ወዲ እኮ እዩ። ንስኻ ከዓ ገለሰ ባባ ከምኡ ባይ ትበላ፣ ማማ እኮ እያ። እሶም እዮም ዘተዓርቑኻ። እቲ ናይ ቀደም ዘደል ዋላ ፍቕሪ እኮ ኣርግ እዩ። እዋ እቲ ፍቕሪ እምነት ገለመለ ዋላ ይሃሉ ክተናብረኒ እያ ዝነበረ ከምዚ ላሽ እዩ። እቲ መልክዕ ከዓ ላሽ እዩ። ምሷ ዶ ጨጉራ ለሽ ዝብል ነበረ። ናብዚ ይቁፀር ወይ እቲ እርጋን ይስሕቦ ይሰሓሕቦ ይረግፍ። ሕጂ ብሻሕ ኢሉ ነበረ። እቲ ጨጉሪ ከምዚ ኢሉ ከምዚ ናይ ጤሌበዱ ከምዚ ወርድ። ሽዑ ንሳ ከመይ ትብል? ንሳትና ክልቲኦም ክልተ ከዓ ስእልኩም ብንስተይ ኣይ እዮም ከዓ ኣይተፅሙና። ህውከት ከምዚ ኣወራ ትገብሮ ኣፋ ኣይ ናይ ክስዕምዋ ኮይኑ እዮም ከዓ ስእልኩም ክዳ ስኻ ግደፍኒ እየ ዝብለኩ ዘለዉ። ኣነ እኮ ቀሊል ሰብኣይ ካይመስለኪ። ትማ ንምንታይ ድዩ እቲ ከራኸበካ ዝኽእል ነበረ ረጊፉ እዩ። ከም በዓል ጉብዝና፣ ከም በዓል እቲ መጀመርያ ኣብ ሕፁት ብርኩ ዘተንፍስ እወ ብብርኩ ዘተንፍስ ነበረ። ወላ ስሪኡ ክኽደን ከሎ ገለ መለ እቲ ኣብ ሕፁናት ሰጋይ ሓወይ ውይ ፀላኢኻ ደፈነ እሱ ኸዓ ንጆይ እኮ ኢኺ ናተይ እኮ ኢኺ። እዚ የለን እንጂ። የለን፣ ንሱ ዳ ረጊፉ እንድዩ። ናብቲ ዓራት ናይ ሰበይትኻ እኳ ዘይትኸይድ ደኺምካ። ሕጂ እንታይ በሃላ እየ? ኣብቲ ሳሎን ጥራይ ትልቀስ። ከምኡ ከፃንሐካ ዝኽእል ግን ምስ መን እዩ? እወ እሞ። ምስ ጓል ዓድኻ፣ ምስ ዘይትብፅሓካ ጥልያን፣ ኣረጊት ጥልያን። ከምዚ ወረ ትብላ እንድሕረ ሮዚና ኮይና ወይ ኢጣልያ ዘይትኸዲ። ንስኻ እንታይ ትብሎ ሽዑ? ኣይ ንስኹም ኣጥፊኹምኒ፣ ኣጥፊኹም ንስኹም ፍቕሪ ኢልኩም። ሓንፈስ ተዋሪዳ እወ። ናብ በዓል ቪቶርዮ ምኸድኩኝ ምተደርበኹ ናብዚ ብርከይ ትብፅሖን እያ። ሽዑ እንዲ መፅዮ ዋጃ ብልክ ብቐዳማይ ፀበል ዓዲ ምስ ወሰድናኪ ኣይትፈልጥዮ ባህሊ ገለ መለ ይብላ። ሕጂ ወዲዮም እዮም እቶም ቆልዑ ጥራይ እዮም ዘለዉ። ሽዑ እትዮም ጓሎ እትዮም ይማጎቱላ ኣዲኦም እንድያ። ኣዛ ባባ ኮምባይ ዝበላ ዋ ኣዴና እኮ እያ። ኣኺሎም። ግን ናህካ ፍቕሪ ከምኡ። ሕጂ ጉብዝና እዩ ዘራኽበካ። ሕጂ ምሽ ገሊኣተን ሕጂ እዘን ገሊአን ብፍቕሪ መጀመርያ ብሎ፣ እቲ ፍቕሪ ንሰን፣ ንሱ ምናልባት ትርጉም ህቦ። ንሰን ካልእ ትርጉም እየን ዝብኦ። ንሱ እውን ካልእ ትርጉም እዩ ዝቦ። ናይ ፍቕሪ ትርጉም ጥራይ ዘይኮነ፣ ዝባና፣ ኣዒንታ፣ ቁንጅናኣ፣ ኣብ ዝዋስኦ ነገራት ከ ኣሎ። እወ። ኮርስ ምስ ኣጎይ ትጎዮ፣ ይሕንገራ፣ ትሕንገሮ። ንእስነት ኢና። እወ፣ ልክዕ። ንሱ ምስ ተወደየ ኢኻ ትጻላእ። እዋይ። ድሕሪ ጓል ዓዲ ኮይና፣ ኪዲ ክብላ ኣይክእልኒ። ደፍኒ በጃኺ፣ ኣይተጽምኒ እስኪ። ምሽ ናይ ስድራ ትነግሮ፣ ከምዚ ኢሉ፣ ከምዚ ኢሉ፣ ወዲ ዓንደ ከምዚ ገይሩ፣ ከምዚ ገይሩ፣ ብቐዳማይ ብዕራይ ወዲቓ ሃና ኢሉ፣ ገለ መለ ገለ ይብል። በርከ ጓል ዓዲ እያ፣ ንስኹም ምስኡ። እወ። እስኪ ግደፍኒ በጃኻ። ናይ ወዲ ሓትነይ ከማን ኣይበለንን። እንታይ ኢና ክንገብረሉ ደልዩ ዘለኺ? እወ። ንቆልዑ ደብዳበ ንልኣኸሎም ወፃእ እንድሕር ኣለዉ። እወ፣ እወ። እቲ ናተይ ከ፣ እቲ ናትካ ኣብ ትብል። ዘይትፈልጦ ጥልያን፣ ዘይትፈልጦ ጀበልሲ እንታይ እያ ክትብል ትኽእል? ኣሸጋሪ እዩ። ኣሸጋሪ እዩ ማለት እዩ። ሕጂ መውስቦ ክትዋሰብ ከለኻሲ ምሳኻ ዝኸይድ ምናልባት ክብል ይኽእል ኣነ ሕጂ። እዚ ፖለቲካዊ ዘራርባ ዘይኮነ ወይ ሕብረተሰብኣዊ ዘራርባ እዩ። ዓፋር ናይ ኤርትራ ንዓፋር ናይ ጅቡቲ ክምርዖ ከሎ ጸገም ኣየምጽን። ደረት እዩ ዘሎ፣ ጂኦግራፊ እዩ ዘሎ፣ ዘራኽብ ኣሎ። ሓደ ወዲ ሰንዓፈ ጓል ዓዲ ግራት ክምርዖ ከሎ ደረት እዩ ዘሎ፣ ነናህካ ሃገር ኣለካ። ብዙሕ ዘሰሓሕብ ባህሊ የስ የብልካን። ጥሕሎ በልዑ፣ ጥሕሎ ትበልዕ፣ ጸብሒ ብርሕሎ፣ እቲ ኣኳ ካብ ዓዲ መረቕ እያ መጽያ። ቀይሕ ጸብሒ ይፈልጥን እዩ። ከቢድ እዩ። መጽያ እሞ ተሓንፊጻ ሓበሻዊ ማንነት ሒዛ፣ ካልኣይ ነገር ንዕኡ ክትምርዓዎ ከላ ኸዓ ብጭንቀት እያ ትምርዓዎ። ብስነ ምግባር እውን ሓደ ኣይኮናን። ሓደ ኤርትራዊ ንገንዘብ ንወርቂ ክብል ኣቦኡ ኣዲኡ ይቀትልን እዩ። ዋ፣ ንዓ ነውሪ። ነብሱ ገዲፉ ደኣ ሓዊ ይሕግዝ ኤርትራዊ እምበር፣ ዋ፣ ቸት፣ ከምኡ ኣነ ኣይዓበኹን፣ ከምኡ ይረኣኹን። ዋ፣ በዓል ትግራይ እኮ ንሓዉ ነዲኡ ክብል ገንዘብ እኮ እዩ ሰብ ዝቐትል። ነዲኡ፣ ነቦኻ ሰብ፣ ዋ። ግደፉና በጃኹም ኢልናኩም። ከምዚ ዓይነት ስነ ምግባር ኣይረኣናን። ከመይ ገርና ኢና? ግደፉና በጃኹም ኢልናኩም። ድፍን ናይ ምንታዕ ገለ ክንርኢ ኢና፣ ግን መን ክስዕር ትደሊ? ኣንታ ስማዕ እስከ፣ ሓንቲ ከምዚኣ ዝበለትን ሓንቲ ከምዚኣ ዝበለትን ሲ? እው፣ ኣብ ኣጠማምታ እኮ ክፈላለያ ይኽእላ እየን። ኣይኮነን፣ እዚኣ ከምዚኣ ማለት እሞ ትዓቢ፣ ካብዚኣን ካብዚኣን ማለት ትዓቢ። ዋ፣ ዲኑ ኣይፈለጥኩን። ኣብ ኣይ፣ ትዓቢ ካብዚኣን ካብዚኣን። ኣብ ኣጻብዕተይ እዚኣ ትዓቢ። ኣብ ኣጻብዕተይ ከ እንታይ ደሎ? ዋ፣ መን ይስዕር? መን ይስዕር? መን ይስዕር? እታ ያ ርዱእ ነገር እዩ፣ መን ከም ዝስዕር እያ ተዛረበ ነገር። ባ፣ እታ ናይ ዲኑ፣ እቲ ህዝቢ ርዱእ ገለ ይትበል። ንስኺ ክስዕር እስኻ መን ይስዕር ትብል መጀመርያ እሞ? እስኻ መን ይስዕር ትብል? ኣነ ንሓቲተኪ ዲኑ። ኣነ ከዓ ሓተካ፣ መን ይስዕር? መን ይስዕር ትብል እስኻ? ናይ ንስኺ እምበር፣ ኣነ ምሽ ክምልሰልካ ክትብል ጸኒሐ፣ እንታይ ዲኑ ዘይከውን ትገብር? ዋ፣ ይዛረብ፣ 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 እንተኾነ ወይ ይዛረብ፣ ኣነ ይዛረብ። ከይመረጽ ክመርጽ መን ይስዕር መስለካ? ኣነ መን ይስዕር ይብል ከም ዲያና ኣነ? እዎ። ኩሉ ነገሩ ሪኤ፣ ኩሉ ነገሩ ሪኤ፣ ገለ መለ ኣስተውዒለ፣ ኣውሪደ ደይበ፣ መዚነ፣ ገለ ገለ፣ ኣነ መን ይስዕር ምበልኩ መስለካ? እንታይ እሞ፣ ስቕ ኢልካ በጊሓናካ፣ ኣይድልን እዩ ምዝራብ። ፈራሕ ኢኺ ዲያና፣ ንስምዒታትኪ ኣይተንብብዮን ኢኺ። ኣይኮነን፣ ፈራሕ ኢኺ ኣይኮነን፣ ንስኺ። ኣይኮነን፣ እንታይ ትብኒ? ንሰዓረ ክስዕር ከም ሰበይ ክዕዘብ እሞ እንታይ ኣይኮነን፣ ትብኒ? ብዓብዩ፣ እስተ ያ፣ ይስዕር፣ ብዓብዩ እስተ ንሱ እንዲ። ኣይብልን። ንዓኹ ክወስድ ኢሎም እዮም ኳስ ባእስሉ ዲኑ። ይርደእኩ ኣሎ ድዩ? ንዓኹ ክወስዱ ዲኑ ትበሃል ጓል ኢኹም። 15,000 ኣይኮኑን እኮ ቀንዲ እትዮም ዘለዉ ልቦም። ዲኑ ትበሃል ፍጥረት እዮም እትዮም ዘለዉ። ዲኑ ኸ ናይ መን ክትኾን ትደሊ? እቲ መን እዩ ሽሙ? እቲ ለማኒኦም ድዩ እንታይ ዝበሃል? ሓዋሊኦም ኖ፣ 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 እቲ ዝምውሎም ዘሎ። ምውሎም፣ ምውሎም። እወ፣ ትማሊ እንታይ ኢሉ መስለካ? ተቆሪጹ ርእዩስ? ሸላ ንድያና ቅርብ ከይትብላ ኢሉ እዩ ዝበኣሱ ዘሎ ኢሎሞ። ዎ፣ ቀንዲ ደኣ ንሳ ናይ ኣቦኦም ኪሳቶም። ሸላስ ንዓይ እዩ ዝበኣስ ዘሎ። ኣቶ ወላ ሚኪ ዋእ፣ ተኽዳ ሸላ ጥራሕ። ኣታ ከይገገማ፣ እቲ ንሃላይ። ርእስኻ ስራሕ ዲስኻ? ተራ ነገር እዩ። ሰብ ንሰብ ነይሩ ይበኣስ፣ ይፈላለ፣ ምስቲ ያጸንሕ፣ ናብቲ ያኸይድ፣ ገለ፣ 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 ወላ ሓንቲ። ሕጂ እንታይ ይመስለካ ግን ንዓኻ? ሰባት ሲ ኩሉ ግዜ ብዛዕባኻ ድሓስቡ መስለካ? ጋይስ፣ ከምኡ ዝበሃል የለን። ሰብ ኩሉ ብናይ ገዛ ርእሱ ህይወትን ነገራትን ቢዚ እዩ። በቃ ይመስለካ እዩ ንዓኻ። ብዛዕባኻ ክሓስብ ዝውዕል ይመስለካ እምበር ኣይዝክረካን እዩ። ናቹራሊ ዝኾነ ይኹን ሰብ ብናይ ገዛ ርእሱ ህይወት ተጸሚዱ እዩ። 24 ሰዓት ብዛዕባ ነብሱ እዩ ድሓስብ። ናይ ባዕሉ ጭንቀት ኣለዎ ሰብ። ብዛዕባኻ ክሓስብ ኣይክእልን። ሕጂ ባዕልኻ ብትፈጥሮ ሓሳብ እዩ እዚ። من وين انت؟ من وين؟ أنا من تسني. تسني؟ أيوة. أنت تتكلم تقرينيا؟ يا. ሰላም ድዩ? ጽቡቕ። ለሚድዋ ኣብዚኣ ነቶም ኤርትራውያን ገይ መጻውቶም እንዲ። ካበይ መጺኻ ዳ? ካበይ መጺኻ? ኣይኮነን ኣንታ ቆንዳፍ። ኣብዚ ዓዲ ዘለዉ ከዓ መርቕ እዮም። እንታይ ገይሮም ለይ? እሞ እዚ ኣዴታትና ናፊቕና ኣለና፣ ኣቦታትና፣ ኣዴታትና መርቕና። ሰላም ይፍጠረልኩም። ጸሎት ግበሩልና። ኣሜን። ጸሎት ግበሩልና ዝብሉ። ኣሜን። እንታይ ገሮም ነይሮም እንድያ? ዓዲ ሰላም ኣትዮም ደኣ እሞ እዞም ጻህያይ የብሎም ይገርም። ኣነ ንስኻን ሞት እዩ ዝፈልየና፣ ካባኻ ሞት ጥራይ እዩ ዘርሕቐኒ ትብል ነይርኪ ምሽ? ሕጂ ኸ ሞይትኪ ዲኺ? ሞይተ እወ፣ ብደወይ እንዲኻ ቀቢርካኒ። በቃ ይኣኽለኪ ተማርሪ ሕራይ። ከምዚ ጌርካ ኣይተፈራርሓኒ። ከምዚ ጌርካ ካብ ተፈራርሓኒ ህረመኒ። ንዓ ህረመኒ፣ ህረመኒ። ዓኺ ካብ ዝሃርም ኢደይ ደይቁረጽ ኣትየ ኣሎ። ሓሳዊ። ክትሃርመኒ እኮ ጸሊእካ ኣይኮንካን፣ ትእዛዘይ ከይተኽብር ኢልካ እምበር። እንታይ እየ ረኪበ? እንታይ እየ በዲለኪ ከምዚ ተማርሪ ዘለኺ? መፍትሒ ናይ ሆቴል ሒዝካ እኮ እየ ረኺበካ። ካብ መጀመርያ ክሳብ መወዳእታ ከኣ ኩሉ ተናሲሐልኪ። ቆልዓ ኢኻ ድለ። ደፋር። ጎዲለካ እምበር ኣብ ልዕለይ መሊእካለይ። ዋት እንታይ ኢኺ ኮንኪ? ኣቲ ሄሉ፣ ኣነ እኮ ካብዛ ኣብዚ ዓዲ ዘለዋ እስር ቤት ኣሲረን ዘለዋ ኣዋልድ ኣብ ሞባይለይ ብሎክ ዝገበርኩወን ኣዋልድ ዝበዝሓ። ዋ፣ እቲ ቁጽሪ ቴሌፎንኪ እቲ ናትኪ ሞባይለይ ሄሉ ሰበይተይ ኢሉ ተመዝጊቡ ኣሎ። እቲ ዌልፔፐር ናትኪ ስእሊ እዩ ዘሎ። ካብዚ ንላዕሊ እንታይ ክትደልዪ? ስእለይ ደኣ እሞ ዘይመጸናንዒ ኢልካ ዝገበርካዮ። ከመይ ከመይ? ከመይ ዶ? ሽግር ከጋጥመካ ከሎ ነቲ ዎልፔፐርካ እንዳረኣኻ፣ ኣጆኻ ኖ፣ ነዚኣ ከማን ዝኸኣልካ ሽግር ክስዕረካ የብሉን እንዳበልካ ኣይኮንካን ዲኻ ነብስኻ ተጸናንዓ? እንታይ እሞ ክብለኪ? ካብዚ ንላዕሊ ብድላይኪ ተረድእዮ። ሓንሳብ እሞ ዛርበኒ። ሄሉ፣ ሓንሳእ እንዳበልኩ እኮ 100 ግዜ ተዛሪብኪ። ንስኻ እኮ ዋላ ሓንቲ ተጋግኻን። ኣነ እየ ተጋግየ። ጌገኛ ኣነ እየ። ሄሉ፣ እስኺ ተጋጊኺ ኣይትፈልጥን ኢኺ። በፍጹም። ተጋግየ እምበር። ኣብ ህይወቱ ካብ ናተይ ዓቢ ጌጋ ዝተጋገየ ሰብ ከማን የለን። ኣነ ካብ ዝፈልጠኪ ሄሉ፣ ክትጋገዪ ርእየኪ ኣይፈልጥን። ትሽርሽረኒ ኢልካ እምበር፣ ኣነ ደኣ እሞ ወርልድ ሪከርድ ዝሰብር ጌጋ እኮ እየ ተጋግየ። እንታይ ዲኺ ተጋጊኺ? ካብ ንዓኻ ምምርዓው ዝዓቢ ጌጋ ኣሎ? ውይ ሃየንታ። ኣነ ንስኻን እንተተፈላሊና እኮ ኣነ ሓንቲ ነገር ጥራሕ እያ ትጎድለኒ። እንታይ? እዚ ክፉእ ገጽካ ምርኣይ። ካልኣይ ሃየንታ። እንታይ ባይ ዘ ወይ ዘን መልክዐኛታት ኣነ እወ። ብስሩ ካብ መልክዐኛ ጓል ምሓዝ ድኽነት ይሕሸኒ። ዘን መልክዐኛታት ሓለበአን እዩ ዝገደካ። ዋዕ። ህራሲ ኣብየካ። ከም ልብኻ ኣይትህርሲ። መልክዐኛ ጓል ሒዝካ ከም ልብኻ ኣይትህርሲ ኢኻ። ዝግዕ። ከም ልብኻ ዕዳጋ በጺሕካ ኣይትመጽእ። ዝግዕ። መርዓ ክርስትና በጺሕካ ኣይትመጽእ። ገለ በጺሕካ ኣይትመጽእ። ገለ ገለ ጥርጡራት ንሳተን እውን ተጋብረን ክፉኣት ኣያ ሓድጋይ፣ ኣያ ሓድጋይ እየን። እንታይ እዩ? ኣያ ሓድጋይ። ችግር። ከመይ እዩ? ኣነ ኩለኩም ማለት እዩ። ዘን ህልም ዘላ መልክዐኛ ኣይተፍቅሩ። ብሓቂ ችግር። ኣለዋ ድየን ክርከባ ዶ? ጥርጥር እየን። ሕሊናው፣ ኧረ ኣይትድቅሲ፣ ብስሩ ብኖርማል ሰላማዊ ድቃስ ኣይወስደካይ። በዓልስ መን ይጫወተለን ንሳንማ? እቶም ህልም ዝበሉ ናይ ሽጋራ ሉሉ፣ ዘረባ ኣምፂኻ። ናይ ሓሽሽ፣ ና ግዛዕ ምዛዕ ገለታት፣ ና ሱስ ነገር፣ ብሱስ ልጨነዩ ሰባት ዘለዉ፣ ንሳተን እየን ዝሕዛ ከዓ ኮንታመንቱ። ኢለን ኢለን ካብ ጥዑይ ሰብሲ፣ ለኣተን ከዓ ፈጣሪ ክፀልአን ሃልየስ ካብ ጥዑይ ሰብ ቦግ ኣቢሉስ ላዓበደ እዩ። ሸይጣን እዩ። ሸይጣን እዩ ከምኡ ዝገብረን። ሸይጣን እዩ ከምኡ ዝገብረን። ፈጣሪ ይኮነ። ሃየንታ ዓዘር ኣይበኒ። መልክዐኛ ጓል እያ ሓለባ ትገደካ። ከቢድ። ሽግር። ክትህርስ ኣይትኽእል። ዋ፣ ርሑቕ ቦታ በፂሓ ኣይትመፅእ። መገሻ ክትከድ ኣይትኽእል። ከቢድ እዩ። ፈቲንዋ እዩ ዝመስል። ሕዚ ንኣብነትሲ፣ ዋ፣ ኣብ ስዑዲ መልክዐኛ ጓል ተመርዒኻስ ትግራይ 6 ወርሒ ከመይ ጌርካ ትፀንሕ? ሓሲብኩሞ ዲኹም? ከቢድ፣ ከቢድ፣ ከቢድ። ወይ ድማ ኣብ ዓዲ መልክዐኛ ጓል ተመርዒኻስ ስዑዲ ከመይ ጌርካ ይንበር? ዓመት፣ 2 ዓመት። ከቢድ። ዋ። በዚ ሎሚ ከቢድ። ማንቲለ ንበልዕ ኢና። ደሓን ሓንቲ ዴፊኒሽን እንድያ ንበልዕዎ። ማንቲለ ንበልዕ ኢና። ንበልዕ ኢና። ንበልዕ ኢና። ከደናይ? ከም ማሕበረሰብ በላዕቲ ማንቲለ ኢና ንበሃል? እወ፣ ማንቲለ ንበሃል? ንበልዓ ኢና። ንሳለኽ መርከብ። ንበልዓ ኢና ማንቲለ። ኣነስ ዋላ በጊዕ ከማን ኣይበልዕን እየ። ከም ዝሰምዕኩማ ማለት እዩ፣ ማንቲለስ ብማሕረሰብ ሙሉእ ዝትብላዕ እያ ትብላ ተበልዑ ዲኹም ኤርትራውያን? ኣነ ግራ ኣትዩኒ። ብምንታይ ኢና ደኣ ማዕረ ኢና ባህልና ማዕረ ገለ ንበሃል ደቂ ዓበይቲ? እዚኣ ኤርትራውያን እስቲ መልሲ ሃቡለይ። ብእውነት ኣነ ኣተሓሳሲቡኒ ኣሎ። ማንቲለ ዝበልዑ ተኾይኖም ኣነ ክርስትያን ተባሂሉ ኣነ ኣይፈልጥን እና እዚኣ መልሲ ሃቡኒ። ንጓል ኣንስተይቲ ሓዳር ከግብራ ዘይክእል ነገር ኣርባዕተ ሓሙሽተ ነገር ክጠቕሰልኩም። ፈጺማ ናብ ሰብኣያ ዘይትምለስ። መጀመርያ እንተኸሒድዋ። ፍጹም ኣነ ምሳይ ኣይገበርክዮን፣ እዚ ምሳይ ኣይወዓልክዮን ዝብላ እንተኾይኑ ተቐብጸ እያ። ለሚና ለሚና ተቐቢጻት ኣይትምለስን እያ። ሓደ በሉ። ካልኣይ፣ ዓሌታ ኣቦ ኣዲኣ ትጸርፈላ እንተኾይኑ፣ ኣሕዋታ ዘዋርደላ እንተኾይኑ፣ በል ከምዚ ካብ ኣምጻእኻስ ንሓዳር ዋላ ወዲ ተባዕታይ እውን ከምኡ ዓሌቱን ዘርኡን ዝጽረፎ እንድሕር ኮይኑ ሓዳር ገብር ኣይክእልን፣ ኣይምለስን። ነወላ እዚኣ ነዋሪት እያ፣ ኣነዋሪ እዚ ኢሉ ኸይድ ይኽእል። ክልተ በሉ። ሳልሳይ፣ ሓፍ ዘይብል በደል በዲሉ ይቕሬታ ዘይሓትትስ መመሊሱ ዝብዳዕ እንተኾይኑ፣ እተለተ ነብሲ ክኸውን ይኽእል እዩ፣ ፈተና ናይ ህይወታ ክኸውን ይኽእል እዩ። እዚ ብምሉእ ገይሩ ከሎ ጸይራቶ እንዳሃለወት ከላ ለይትን ቀትርን ዝዋራዘ እንተኾይኑ፣ እዋ፣ እዚ እንዳገበርኩ ከለኹ ከምዚ ኢሉስ መሊሱ ኸዓ ከምዚ ይብለኒ ኢላ እንተኸይዳ ፈጺማ ምሒላ እውን ኣይትምለሰልካ። ክንደይ በጺሕና? ሰለስተ። ራብዓይ ኣብ ቅድሚ ሰብ ዝጸርፋን ዘዋርዳን እንተኾይኑ፣ ምንም ዝጎደለ እንተሃልይዋ ንበይና እንተመኺርዋ ትዕረ። ኣብ ቅድሚ ሰብ ዝዝልፋ ዘዋርዳ ከም ዝብላ ዋላ ነታ ንእሽቶ ዝገበረቶ ኣብ ቅድሚ ሰብ ዘዋርዳ እንተኾይኑ ፈጺማ ኣይትምለሰሉ። ፍጹም ፍጹም ተኣምር። ሓሙሻይ ርኡይ ዓመፅ ንብሎ ዘለና ድማ ምስኡ እንዳሰርሐት ምስኡ እንዳነበረት ኮይና ምንም ዝሃብክኒ የብልክን። እዚ ከምቲ ክሕደት ማለት እዩ። ንውላድ ክሕደት ንከምዚ ክሕደት እዚ ኣይትምለስን። ንኻልእ ደረጃ እውን ዋላ ቁማር እጅ ይኹን ክትምለሶ ትኽእል። ካብዚአን ንላዕሊ ሻድሻይ ግን ሰይጣን ተሓዲርዋ። ሰይጣን ተሓዲርዋ ዝበሃል ዘሎ እንታይ?